መቸም ሓጎሰይ ወሰን የብሉን። ቀዳመይቲ መዓልቲ ኣብዛ ናይ ስዊዘርላንድ ጀኔቫ ኸይደ ነይረ። ሓደ ሰብኣይ ኣሎ ኣብዚኡ ምሳይ፣ መን እዩ ሽሙ፣ እዚ ሕጂ ክዛረብ ዝጸንሐ። ካብ ዴንማርክ ብምሉእ ሲ ክልቴና ኸይድና፣ ካብ ዝገርመኩም። ሓንቲ ላም ሲ ሓደ ዓይና፣ ካብ ዴንማርክ ብምሉእናስ ክልቴና ኸይድና። ኣነ ዴንማርክ እየ ኢለ ክዛረብ ከምዚ ኢለ ምስ ወጻኹስ፣ ኣነ ኸኣ ኣለኹ ኢሉኒ እዚ ዓቢ ሰብኣይ። ሕጂ ከማን መጺኡ ስዒሙኒ። ሕጂ እንታይ እየ ክብል ደልየ መሲልኩም? ሎሚ ካልኣይ እዚ ኣኼባ ሪኤ ኣለኹ። እዚ ክንድዚ ዝኣክል ህዝቢ እንዳሃለወሲ ካብ ዓዲ ተኸኪብካ ትወጽእ? ኣነ ንባዕለይ ቅድሚ 80 ዋላ መጀመርታ ተጋድሎ ሓርነት ክትቃለስ ከላ እኳ ግጉይ መንገዲ ስለ ዝነበረት ይቃወማ እየ ነይረ፣ ብኣኣ ኣይተጸዓድኩን። ኣብ 80 ከኣኒ ነዚኦም ህዝባዊ ግንባር ትብልዎም ህዝባዊ ጥፍኣት ከኣኒ ዕጭን እምብን ከኣ ንዕኦም ከኣ ወቲኸሎም። ጾታ ይኣክል ትበሃል፣ ኣነ ቀደም ኢለያ እየ፣ ንሳ ንዓይ ሰኮነማኖ ኮይና እያ ትረኣየኒ። ኣይቅበላን እየ ኣነ ካልኣ። እዚ ክንድዚ ዝኣክል ህዝቢሲ ንሕና ኣብ ውሽጢ ዓላ እንተንህሉሲ፣ እቲ ካልእ ካብ ካልእ ዓዲ ዝመጸስ ሪዘርቫ ደኣ ምቐመጥናዮ እምበር ንሕና እታ ቦታ መወሰድና። ናይ ብሓቂ ካብ ዓዲ እዚ ሓደ ወዲ መድሂን በራድ ተረዲኡካ፣ እዚ ጎይና እሞ ኣብዚ ከኣኒ፣ እ? ኣብዚ ንሕና ኣብ ዴንማርክ ስደተኛታት ኮና፣ ኣብዚ ዕቑባ ሃቡና ክትብልሲ ገበን እዩ ከማን። የእስረና፣ ተመሊስና ንሕና ክንእሰር። ነቲ መሬት ገዲፍካ ኣብዚ መጺኻ ዕቑባ ክትብል፣ ኣብ ዘይ እንጀራኻ ሎቕመጥመጥ ክትብል፣ ኣብ ዘይ ባሕርኻ ክትሕጸብ ወይ ኣብ ዘይ እንታይ ስምካሲ ዘሕዝን እዩ፣ ዘሕዝን እዩ። ናይ ብሓቂ ዘሕዝን እዩ። ኣነ ብወገነይ ቀደም፣ ቀደም፣ ቀደም ኣንጺለ ዕጭ እዚን ክንድዚን ይእተኻ ኢለ እየ። ኣነ ንባዕለይ ክንደይ ተኣሲረ እየ። ሰገነይትን ከባቢኣን ክፈልጡ፣ ኣነ ወዲ ዓላ እየ፣ ወዲ ሃዘሞ እየ፣ ወዲ ዓዲ ቀይሕ እየ፣ ወዲ ደቀምሓረ እየ፣ ወዲ ኣስመራ፣ ወዲ ባጽዕ እየ፣ በቃ፣ ወዲ ከረን እየ። ስለዚ ካብ ሕመቕና እንተ ደኣ ዘይኮይኑ እምበር፣ እዙይሲ እንታዋይ ደኣ ኮይኑ እዩ? ኣብ ውሽጥና ተረዲኡካ፣ ኣብ ትሽትሽና ኣትዩ፣ ኣብ መንጎ ምስ ኣንስትና ፈላልዩና፣ ምስ ደቅና ኸኣ ፈላልዩና። እዚኣ ኣብ ገገዝኡ ዘለዋ፣ ኣብ ገገዝኡ። ሃይማኖት እንተበልኩም ከ ሃይማኖት፣ ኧረ፣ ኧረ፣ ኤክስኪውዝ ሚ። ንዓ፣ እወ፣ ሓንሳብ፣ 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 ሓንሳብ። ሃይማኖት እንተበልካ፣ እተን ሃይማኖታት እዚኦም ኣቕሽቲ ትብሎም፣ በስመ ኣብ፣ ኣብ ወልድ መንፈስ ቅዱስ ኢሎም ዝባርኽዎ ነገር የለን፣ ኩሉ ተበላሽዩ። ካብ 92 ሒዙ መንካዕ ከይከዱ ከለዩ ዝተወደቡ እዮም እዞም ኣቕሽቲ ኩላቶም፣ ገና ክንትንትኖ ኢና። ዝተወደቡ እዮም፣ የብሎም። ኣስላም እንተበልካ፣ ንሳቶም በስመ ኣብ ኢሎም ክባርኽዎ ዝኽእሉ ነገር ኣብ ኤርትራ የለን። ኣንደርግራውንድ ማይ ኣትዩ ተረዲእኩም፣ ነቒጹ እዩ። ነቒጹ፣ ነቒጹ የለን። ለምዒ ዝነበረ ኩሉ ክፈቕዶ ካብ ቦታ ናብ ቦታ ከምጻልኩም፣ ሳዕርታት ዝዕጸድ ዝነበረ ነቒጹ፣ ኣንደርግራውንድ ወጺኡ፣ ወሪዱ። ኣቕሽቲ እዚኦም ኣስላም ኣላሁ ኣክበር ኢሎም ንመካ መዲና ዘስልጥሉ ነገር የብሎም። ዋላ ሓንቲ፣ ኩሉ ካፋር። ካብ ሃይማኖትና ተሪፍና፣ ካብ ቤተሰብና ጠፊእና፣ ካብ ባህልና ተሪፉ። ዋይ! ንሕና ኤርትራ ንብል፣ ኤርትራ ኣይኮነን ስማ፣ እዚኣ እንታይ ኢኻ ትብላ? ኣርሆ፣ ኣርሆ። እዚኣ ኣርሆ እያ ትበሃል። ኤርትራ ክትበሃል ኣይግባእን። ኣርሆሲ ስጋብ ዝድብደቡ ይስሕቁ። መማዓኮርና እንዳጀለጥና ካብኡ ነናይ ቦታና ፋሕ፣ ፋሕ ጨንገር። ከምዚ ወኻርያ ዝኣተወታ በጊዕ። ናይ ብሓቂ፣ ናይ ብሓቂ፣ ናይ ብሓቂ ኣነ ሓጎሰይ ሎማዓንቲ ወሰን የብሉን። ንሕና ዳእ ንብለሉ ነገር የለን። ሕጂ ሲቪክ ማሕበር፣ እዚ ሲቪክ ማሕበር ናይ ዋንጫ እዩ። እዚ ማዕበል ተረዲእካ ምስ ህዝቢ ክኸውን ኣሎ። ህዝባዊ ማዕበል ክኸውን ኣሎ። ህዝባዊ ማዕበል። ህዝባዊ ማዕበል። ህዝባዊ ማዕበል። ህዝባዊ ማዕበል። ህዝባዊ ማዕበል። ህዝባዊ ማዕበል። ዶብና፣ ዶብና ባዕላህና ክንሕንጽጽ ኢና። ሕግና ኸኣ ባዕላህና ክንስንድ ኢና። ህዝብና ክንጥርፍ ኢና። ባሕርና ናትና፣ መሬትና ናትና። በቃ፣ ብጣዕሚ የመስግነኩም ንዓኻትኩም፣ ብጣዕሚ የመስግነኩም። ኣስላማይና ክርስትያንና ሓንቲ ኤርትራ እንተ ዘይኮይና ኣኮለጉዛይ ገለ ኣኮለጉዛይ ንዓይ ቀደም ተጓሒፋ ዝተረፈት እያ። ኣነ ብዛዕባ ኤርትራ ጥራይ ኣነ ዝዕለል።